ኣብ ህይወተይ በዓል ትካል ኮይነ ወናኒት ብዙሕ ገንዘብ ክኸውን ሕልሚ ኮነ ራእይ ኣይነበረንን። ምኽንያቱ ስድራይ እንተኾኑ ዋላ ካብ ወለዶም ዘትረፍዎ ሃብቲ ኣይነበረን። ሓንትስ ባባ ከከይዱ ሚኒዋለ ሰሰሪሑ ክመጽእ፣ ማማ ድማ በቲ ባባ ሰሰሪሑ ለይትን መዓልትን ከይበለ ደምጸላ ገንዘብ ኣመሓዲራ ጥዑይ ህይወት ክንመርሕ፣ ማሙቕ ዝኾነ ስድራ ቤት ድማ ክንምስርት ኣኽኢላትና እያ። ኣብዚ ሕጂ ሰዓት ከኣ ኣነ ካባኻትኩም ምኽሪ ደልየ ኣብ ህይወተይ እዚ ክመጻኒ ኢለ ሓሲበሉ ዘይፈልጥ ኣጋጣሚ እዩ ኣጋጢሙኒ ዘሎ። ካብ መጀመርታይ ትምህርቲ ዝበሃል ኣይፈቱን እየ። ትምህርቲ እንታይ ማለት እዩ? እንታይ ይጠቅም? እንዳበልኩ እየ ህይወተይ ድመርሕ ዝነበርኩ። ስድራ ቤተይ ዋላ እኳ ትምህርቲ ከእትዉኒ ኣብቲ ዓቕሞም ዝበልዎ ድማ ኣብኡ ከምህሩኒ እንተኸኣሉ፣ ናተይ ድሌት ግን ብጣዕሚ እዩ ዝውስኖም ነይሩ። ካብ ተፈጥሮይ ኣዝየ ተራር ጓል እየ ዝበሃል። እስኺ እዋእ እንዳበለት እያ ኣደይ ክሳብ ሕጂ ትነቕፈንን ትቋየቐንን። ከምዚ ክትኮኒ ኣይግባኣክን እዩ፣ ጓል ተኣዚዛ ክትከይድ ኣለዋ። ደሓር ከ ንሰብኣይኪ ከመይ ኢልኪ ኢኺ ትምልስሉ? እምበርከ ዶ ክትምርዓዊ ኢኺ? ዋእ በጃኺ ተኽፍኢ ኣለኺ እንዳበለት እያ ትቋየቐኒ ዝነበረት። እወ እዛ ምቅርቲ ኣደይ ንዓይ ምእንቲ ክጥቀም ኩሉ ሳዕ ርእሳ ትገልጸለይ፣ ብርእሳ ድማ ተረድኣኒ ዝነበረት። እዛ ጓለይ ኣነ ትምህርቲ ተዝህልወኒ ነይሩ ብዚ ሕጂ ሰዓት ኣነ ነቦኺ ካብቲ ንሱ ዘምጻለይ ጥራይ ኮይነ ተቐላቢት ኣይምኾንኩን። በቃ ትምህርቲ ግን ወሳኒ እዩ። ዋ ሓደ ተደመሮ ሓደ ከማን ምፍላጥ ኣድልየካ? ብውሑድ ቃላት ኣብ ህይወተይ ንእሙረይ ከተነቓቕሖ ዝኸኣለት። በዚ ድማ እየ ኣነ ትምህርቲ ንኽውድእ ዘገደደኒ። እምበር ኣነሲ ሓንጊደልኩም እየ ነይረ። በቃ ጸወታ ጥራይ ደስ ዝብለኒ። ትምህርተይ ብኽንደይ ጋዶ ወዲኤ ኣብ ናይ ስራሕ ዓለም ክሳተፍ ኢለ ወጻእኩ። ኣደይ ዋላ እኳ ካብ ዘምጻእኹ ኣምጺኤ ከምህረኪ እየ እምበር ንስኽሲ ክትሰርሒ ኣይግባኣክን እዩ ኢላ ኣብ ገዛ ኮፍ ከተብለኒ እንተደለየት፣ ኣነ ግን ማማ በጃኺ ኢለ ካብቲ ዓዲ ዝነብረሉ ዝነበርኩ ወጽየ ናብ ካልእ ከተማ ኣተኹ። ኣብቲ ከተማ ኮይነ ኸኣ ክሰርሕን ክነግድን ኮታስ ብዙሓት ሰባት ከጥሪ ዝጀመርኩ። ኣብ ከምዚ ዓይነት ኩነታት ናይ ህይወት እንከለኹ ዋይፋይ ክጥቀም ደልየ ናብ እንዳ ኢንተርነት ኣብ ዝኸድኩሉ እዋን ሓደ ንምርኣዩ ኣዝዩ ሰሓቢ ጽቡቕ ዝኾነ ወዲ ይርኢ እሞ፣ እዋእ እዚ ወዲ ደኣ እንታይ ኮይኑ ካብዞም ካልኦት ኣወዳት ተሳሒቡ ብዛ ዓይነይ ኣትዩ? ዋ ገለ ነገርስ ኣሎ ኢለ ኣብ ናቱ ፕሮፋይል ጠዊቐ ሓደ ነገር ክምልከት ጀመርኩ። ብዛዕባ እቲ ዝዝርግሖ ዝነበረ ተንቀሳቓሲ ምስሊ ይኹን ደረቕ ምስሊ ክዕዘቦን ከስተውዕለሉን ጀመርኩ። እዋይ ገንዘብ እንተረኺበስ ነዚኣ እንድሕር ዘይወዓልክዋ ኢለ ኣብ ኣእምሮይ ድሓስቦ ዝነበርኩ፣ እዚ ሰብ እዚ ግን ናቱ ዋና ኮይኑ ብምጽንሑ ኣዝየ ተሓጒሰ። እዋእ ኣንታ እዚ ወዲ ደኣ ሓሳባተይ ድዩ ሰሪቕኒ? ምስ መን ዶ ተዛሪበ? ኢለ ብዛዕባ እቲ ናይ ቢዝነስ ዝጀመርክዎ እሞ ኸኣ ዘይፈጸምክዎ ነገር ምስ መን ከም ተዛረብኩ ብዛዕባ እታ ቢዝነስ ምስቶም ዝተራኸብክዎም ሰባት ስቕ ክብልን ከጽንዖምን እዋእ መን ነጊርለይ ግን ይኸውን እንዳበልኩ እየ ክሳብ እቲ ሌላና ዝጅምር ዝጸናሕኩ። ዋላ ሓደ ዝነገረለይ ከም ዘየለ ምስ ፈለጥኩ ግን ከይደ ካልኣይ ሳዕ ኢንተርነት ኣትየ ናብቲ ናቱ ፕሮፋይል ሓደ መልእኽቲ ሰደድኩሉ። ሃይ በልክዎ። ንሱ ኣብቲ ሽዑ ሰዓት ንዓይ ተቐቢልኒ ስለ ዘይነበረ እቲ መልእኽቲ እቲ ኣይበጽሖን። ብኸምኡ ኸኣ መልሲ ክህበኒ ኣይከኣለን። ድሕሪ ነዊሕ ግዜ ግን እቲ ናተይ ሪኩዌስት ስለ ዝተቐበሎ መልእኽተይ ከንብቦ ከኣለ። ከምቲ ዝርእዮ ዘለኹ መልክዑ ኣዝዩ ጽቡቕ ዝኾነ ጽሕፈት እዩ ጽሒፍለይ። ሃይ መን ክብል በለኒ። ኣጸሓሕፍኡ ኩለንትንኡ ከምቶም መራሰንቲ ዝኾኑ ኣወዳት ከምኡ ኣይኮነን። ኣጸሓሕፍኡ ክርእዮ ከለኹ ቁም ነገረኛ ሰብ እዩ ዝመስል። ኣነ ድማ ምስ ረኣኽዋ ነታ መሴጅ ቀልጢፈ እየ ዝመለስኩሉ። ሃይ ከመይ ኣለኻ? ክትምልሰለይ ኣይሓሰብኩን። መዓዛ በጺሕካ እዚ ናተይ መልእኽቲ? ኢለ ንሕቶ ብሕምቶ ከም ዝበሃል ከምኡ ገይረ ጸሓፍኩሉ። ንሱ ግን ካብ ኣተሓሳስባይ ወጻኢ እዩ። ከምቶም ካልኦት ደፋራት ኣወዳት ክምልሱለይ ኢለ ዝጽበዮ ዝነበርኩ፣ ንሱ ግን ኤእ ሰብ ኣበይ ረኽቦ ኣይበሃልን እዩ። ሕጂ ኸኣ ንስኺ ብፌስቡክ ተላሊኽኒ ኣለኺ፣ ኣበይ ከም ትረኽብኒ ኣይትፈልጥን ኢኺ፣ ኣነ ኸኣ ኣበይ ከም ዝረኽበኪ ኣይፈልጥን እየ። ኣብ ሰብ ዘለና ኣኽብሮት ልዕል ዝበለ እዩ። ዓሻ ጌርኪ ትውሰድኒ። ግዳ መን ክብል፣ ሽምኪ ኩሉ ንገርኒ" ኢሉ ጸሓፈለይ። ኣነ እውን ቀልጢፈ እቲ መልሱ ምስ ረኣኽዎ፣ "ኣነ እኮ ሽመይ ኮስቶ ይበሃል። ካልኣይ ከኣ እቲ ኣነ ዝደልዮ ስራሕ ክትሰርሕ ስለ ዝረኣኹኻ፣ ናቱ ዋና ኸኣ ስለ ዝኾንካ ብጣዕሚ እየ ድሕጎስ። ኣነ ብጣዕሚ እየ ከምዚ ናትካ ስራሕ ክሰርሕ ዝደሊ። ንኸምኡ ኸኣ እየ ካብ ስድራይ ተፈልየ ገንዘብ ክእክብ ፈቐድኡ ኮለል ድብል ደለኹ። ኣበይ እሞ እዛ ናትካ ስራሕ ተዝረኽባ ምዓረፍኩ። በቃ ንምሉእ ህይወተይ ክሳዕ ግዜ ሞተይ ዓሪፈ ምነበርኩ። ብጣዕሚ እየ ድፈትዎ እቲ ናትካ ስራሕ፣ ኣድናቒትካ እየ" ኢለ መልሰይ ጸሓፍኩሉ። ንሱ ሃንደበት ድዩ ኮይንዎ ዋላ እንታይ እዩ ብቓላት ክዛረብ ኣይከኣለን። በቲ ኢሞጂ ዝበሃል ከበብቲ ፍጥረታት ዝመስሉ ብኦም ገይሩ እዩ ንዓይ ዝምልሰለይ ዝነበረ። "ዋእ፣ እንታይ ደኣ ክንብሎ ኢና ዝወደይ፣ እዘን ባምቡላታት ደኣ እንታይ እዮም?" ኢለ ኸኣ ክሓቶ ጀመርኩ። ንሱ ድማ፣ "እዋእ፣ ነፍሲ ወከፍ ባምቡላታት እኮ ነናቱ ዝኾነ ሓሳባት ኣለዎ። ብፍላይ እዞም ብጫ ኢሞጂ ዝበሃሉ ንሓሳባትካ መጠቓለሊ እዮም። ሕጂ ዝበዝሐ ግዜ ከኣ ከምኡ እየ ዝጥቀም፣ ምኽንያቱ ሕጂ እውን ኣብ ስራሕ ስለ ዘለኹ ግዜ የብለይን ክጽሕፈልኪ። ብኸምኡ እየ በቶም ባምቡላታት ገይረ ድምልሰልኪ ዘለኹ፣ ከም ኣኽብሮት ቁጸርለይ" ኢሉ መለሰለይ። በቲ ኮይኑ በቲ ግን ቁጽሪ ቴሌፎንኪ ግደፍለይ እሞ ኣብዚ ኣብ ዝኾነ ሰዓት ብመስመር ክድውለልኪ ይደሊ ኣለኹ። ኢንተርነት ከም ዝርእየኪ ሓሓሊፍኪ ክትኣትዊ እምበር ኣነ ቀደም እየ መልሰይ ሰይደልኪ። ሕጂ ግን ንስኺ ስለ ዝኣተኺ ሕጂ ክርኢኽዮ። ቅድሚ ክልተ ሰሙን ኣቢለ እየ ግን ኣነ ሰይደልኪ። ብዙሕ ኢንተርነት ኣይትጥቀምን ኢኺ ሓቀይ? ኢሉ ሓተተኒ። ንሱ ከምዚ ኢሉ ክሓተኒ ከሎ ኣነ በቲ ጥዑም ዝኾነ ድምጹ ተሰሊበ፣ በቃ እንታይ ኢለ ክዛረቦ ኢለ ትሕቲ መልሓሰይ ክዛረብ ከለኹ ሰሚዑኒ። "ዋ፣ ትሰምዕኒ ኣለኺ ዶ? እንታይ ደኣ በይንኺ ትዛረቢ?" በለኒ። "ኣይ፣ በይነይ ኣይኮንኩን ተዛሪበ፣ ሃንደበት ኮይኑኒ እኮ ኩሉ ነገር" ኢለ ክሸፋፍኖ፣ "በሊ እቲ ዝሓተትኩኺ መልስለይ፣ ቁጽሪ ቴሌፎንኪ ግደፍለይ፣ ካልኣይ ከኣ ኩሉ ሳዕ ኣይትኣትውን ኢኺ፣ ደሓን ዲኺ ክብለኪ ስለ ዝደለኹ እየ። እቲ ብብዝሒ ናብ እንዳ ኢንተርነት ዘይከደሉ ምኽንያት ስርሐይ ምዃኑ ነጊረ ኸኣ ካልእ መዓልቲ ክንደዋወል ምዃንና ነጊረ ቁጽሪ ሞባይለይ ልኢኸሉ። ኣነ ቀልጢፈ ካብቲ ቦታ ተኣለኹ። ምስዚ ወዲ ንንውሕ ዝበለ ዓመታት ንሱ በቲ መስመር እንዳደወለለይ ብኢንተርነት እንዳኣተኹ ርክብና ቀጸልና። ክሳብ ሕጂ ብኣካል ኣይረኣኽዎን። እንትርፎ ብቪድዮ ኮል ገይሩ ኣነ ክብለኒ ከሎ ጥራይ እየ ድፈልጥ እምበር ብኻልኦት ሰባት ገይሩ ይጥብረኒ እንተሎስ ከመይ ገይረ ክርድኦ ይኽእል እዚ ነገር እዚ? ስለዚ ኣነ ክጥንቀቕ ኣለኒ ብምባል እቲ ሓቀኛ መልክዑ ተሳኢሉ ብሞባይል ክሰደለይ ከም ዘለዎ ነገርክዎ። እዚ ነገር እዚ ኣብ ቅድሚኡ ኣዝዩ ከቢድ ኣይነበረን። ቀልጢፉ ትዕልይ ኢሉ ኣብቲ ናይ ፎቶ ስቱድዮ ተሳኢሉ መልክዑ ሰደደለይ። ኣነ ግን ናይ ብሓቅኻ ዲኻ እዚ ንስኻ ኢኻ ኢለ ክዛረቦ ጀመርኩ። መልክዑ ካብቲ ኣነ ዝሓስቦ ስለ ዝኾነኒ ኣዝዩ ዝተጋነነ ኮይኑ ስለ ዝተሰማዓኒ ኸኣ እዚ ሮቦት ጥራይ ክኾን ዘለዎ እምበር ኣብ ኣዒንተይ ከምዚ ገይሩ ክነግስ ዝኽእል፣ ዋእ፣ እንታይ ዓይነት ሰብ ኢኻ? ካበይ ዲኻ ተፈጢርካ? በልክዎ። ከምዚ ኢልና ድማ ኢና ሌላና ብቆይቓን ምርምር ዝበዝሖ ቃላትን ዝተላለኽዎ። ኣብቲ ክንደዋወል ከለና እነዕልሎ ዕላል ከኣ ኣዝዩ ጠቓሚ ዝኾነ ሓሳብ ጥራይ እዩ ዝዛረብ። ተላጋጺ ወይ ኣራሳኒ ሰብ ኣይኮነን። ከምኡ ኸ ይፈልጦ ዲኸ ንምዃኑ? ኣነ ከምኡ ክገብሮ ከለኹ ይሕድሾ ድዩ ኮይኑ ዋላስ ኣብ ከምኡ ሓሳባት የለን ክሳዕ ዝብል እየ እቲ ናቱ ግብረ መልሲ ድስእኖ። ከምዚ ኢሉ ኸኣ ከዕልለኒ ጀመረ። ኣነ ሓንቲ ነገር ክነግረኪ ይደሊ። ኣነን ንስኽን ካብ ንላለ ቀሊል ዝኾነ ዓመታት ኣይኮናን የሕሊፍና ዘለና። እዚ ርክብና ኸኣ ካብ ሞባይል ብኣካል ክንገብሮ ይደሊ ኣለኹ። ግን ቅድሚኡ ሓንቲ ኣብ ህይወተይ ዘጋጠመትኒ፣ ብኸምኡ ኸኣ እዚ ሕጂ ኣነ መርዓ ኢለ ዝደልዮ ዘለኹ ቅድም ተዳልየሉ ከም ዝነበርኩ ክዘክረኪ። እስኺ ድማ ካብ ከምኡ ክትጥንቀቒ መታን። ኣዝየ ደፍቅራ፣ በቃ ህይወተይ ክስውኣላ ዝኽእል፣ ልዕሊ ስርሐይ ድሪኣ፣ ልዕሊ ነፍሰይ ድማ ዝኣምና ሓንቲ ጓል ኣንስተይቲ ጽብቕቲ ጓል እየ ተላልየ ነይረ። ልክዕ ከምዛ ናትኪ ብፌስቡክ እየ ተላልየያ። ንዓኣ ዘይኮንክዎ ነገር ኣይነበረን። ብዙሕ ነገር እየ ኮይነላ። ሓደ ነገር ግን ክትርድኣኒ ኣይከኣለትን። ቀልጢፍካ ተውጻኒ ዲኻ ዋላስ ኣይተውጻንን ኢኻ? እንዳበለት እያ ካብቲ ዝነበረቶ ናይ ስደት ዓዲ ትርብሸኒን ትጭቕጭቐንን ዝነበረት። ኣነ ከምዚ ሕጂ ናይ ስራሕ ሰብ ኮይነ ናተይ ትካል ድውንን፣ ገንዘበይ ሙሉእ፣ መኪናይ ሙሉእ ዝኾንክዎ ሰብ ከምኡ ኣይኮንኩን ነይረ። ኣብቲ ሽዑ ሰዓት ነዛ ስራሕ እዚኣ ንኽጅምራ ብዙሕ መስዋእቲ እየ ድኸፍል። ኣብቲ ዝኸፍለሉ ዝነበርኩ እዋን ግን ንሳ ክትርድኣኒ ኣይከኣለትን። ንዓመታት ጽዒረ ድኣከብክዎ ገንዘብ ክትጠልመኒ ኣይትኽእልን እያ ብምባል ንዓኣ ከውጽኣሉ ጀመርኩ። ፕሮሰስ ኣጀሚረ ኸኣ ብዙሕ ገንዘብ ንዓመታት ዝኣክል ደም ክሳዕ ዝርህጽ ዘምጻኽዎ ገንዘብ ንዓኣ ክብል ኩሉ ወፈኽዎ። ንዓኣ ንቐለባ፣ ንገዛ ክራያ፣ ንፕሮሰስ መጀመሪኣ፣ ንኽዳውንታ እንዳበልኩ ከፈራርቖን ክውድኦን እየ ዝጀመርኩ። ኣብ ሰዓት እዚ ኸኣ እዚ ኩሉ ገንዘብ ኣውጺኤ ኣምላኽ ኣቕኒዕላ ናብዛ ዓዲ እዚ መጸት። ኣብቲ ሕጂ ዘለኹዎ ዓዲ ምሳይ ክትነብር ከላ ግን ሕጉስቲ ኣይኮነትን ነይራ። ለይትን መዓልትን ስለ ዝነበረ ስርሐይ ምሳኣ ዝውዕለሉ ካብ ሓንቲ መዓልቲ ዛይዱ ኣይፈልጥን እዩ። ንስድራኣ ማዕረ ከም ስድራይ እንዳሰደድኩሎም እየ ዝነብር ነይረ። ከምዚ ኢልና ምስኣ ንውሕ ዝበለ ዓመታት ኣይገበርናን። ዓመትን ፈረቓን ጌርና ንኸውን ዶ? እዚ ነገር እዚ ኩሉ ሳዕ ንስድራኣ እንዳሰደድኩ ንዓኣ ዘድልያ እንዳገበርኩ ክንምርዓው ኣለና ኢላ ትጭቕጭቐኒ ነበረት። ኣነ ግን ምምርዓውን እዚ ሕጂ ዘለናዮ እንኮ ሓደ ህይወት እዩ። ብሓንሳብ ዶ ሓቀይ ንሓድር ኣለና? ብሓንሳብ ዶ ሓቀይ ንበልዕ ኣለና? በቃ ብጀካ ጾታዊ ርክብ ካልእ እንታይ ይጎድለና ድዩ? ሓንሳእ እባ በጃኺ ገንዘብ ክንእክብ። ንዓኺ ክብል እየ እኮ ንዓመታት ዝኣከብክዎ ገንዘበይ ምእንታኺ ኢለ ድሰዋእክዎ። ስለምንታይ ኢኺ ግን ንዓይ ዘይትርድእኒ? ንምንታይ ድኣ ዓመታት ሙሉእ ኣብዚ ዓዲ እዚ ዝገበርኩ ኣነ? መታን ምሳኺ ክምርዓው ኣይኮነን ድዩ? ጥጡሕ ህይወት መታን ክህልወና ሕጂ ንእሽተይ ትዕገስ ኣለኪ ኢለ ምስ ተዛረብክዋ ቀልጢፋ እያ ኮርያ። ኣነ እውን ናይ ሕርቃን ስምዒት ስለ ዝነበረኒ ኪዲ በጃኺ። ዋእ ተብዝሕዮ ኣለኺ ሕጂ ግን ኣነ ኣይጻወረክን እየ ካብዚ ንላዕሊ። ተኽኢልኪ ንስኺ ኣደብ ግበሪ፣ ተዘይኮይኑ ግን ካብዚ ገዛ ክትወጺ ትኽእሊ ኢኺ ኢለ ብድፍረት እየ ተዛሪበያ ካብቲ ገዛ ዝወጻኹ። ለይቲ ስለ ዝነበረ ኣብ ትኸዶ የብላን ኢለ እየ ነዚ ዘረባ ተዛሪበያ። ብድሕሪኡ ግን እዛ ጓል ናብ ገዛ ምስ ተመለስኩ ኣይጸንሓትንን። ንንውሕ ዝበለ መዓልታት ተጸብየያ ግን ኣይመጸትንን። ኣብ እንዳ ፖሊስ ከይደ ኣፕሊኬሽን ተእተኹ እዛ ጓል እዚኣ ኣብ ከምዚ ቦታ ርኢናያ ኔርና ደኣ እምበር ብርግጽ ኣብዚ ቦታ ኣላ ክብሉኒ ኣይከኣሉን። ሓደ ግዜ ግን ኣብ መንገዲ ንስርሐይ ብእግረይ ኣብ ዝኸደሉ ዝነበርኩ እዋን ምስ ሓደ ወዲ እሞ ኸኣ ቀረባ ምሳይ መማጽእተይ ኣብ ስደት ምስኡ ክትከይድ እየ ርእየያ። ኣዝዩ ደንጺኒ። ገንዘበይ ምለስለይ ድዩ ክብላ? እዛ ጓል ካብቲ ቀዳማያ ዳሕራያ ይገድድ። ሕጂ ኸኣስ ምስቲ ምሳይ መሳድድተይ ዝኾነ ዓርክስ ትኸይድ ኣላ ኢለ ካብቲ ዝነበርክዎ ማርሻ ቤዲ ናብ ካልእ ማርሻ ቤዲ ክልውጥ ተገደድኩ። ብኸምኡ ኸኣ ሕጂ ምስኡ ተባኢሳ ምስ ካልእ ኣነ ዘይፈልጦ ሰብ ተመሪዓ ርጉእ ዘይኮነ ናብራ ትመርሕ ኣላ ኢሉ የዕለለኒ። ካብዚ ሕጂ ኣነ እንታይ እየ ክብለኪ ደልየ? ትዕግስቲ ኣብ ናብራ፣ ትዕግስቲ ኣብ ፍቕሪ፣ ትዕግስቲ ኣብ ዝኾነ ህይወት ኣገዳሲ እዩ። ስለዚ ንስኺ ኸኣ ሕጂ ተላሊና ኣለና። ምስዛ ጓል ካብ ንፈላለ ልዕሊ 10 ዓመት ኣቑጺረ ኣለኹ። ሕጂ ድማ ንዓኺ ክመኽረኪ ዝደሊ ሓደ ነገር እዩ። ትዕግስቲ እንተሎ ኩሉ ኣሎ። ስለዚ ተዓጊስኪ ምሳይ ክትከዲ ድልውቲ ዲኺ? በለኒ። ኣነ ኸኣ ብምሉእ ልበይ እምበር፣ እዚ ኩሉ መሰናኽል ኣብ ህይወት ዝሓለፍክዎ ደኣ እንታይ ድዩ ክምህረኒ? ትዕግስቲ ተዘይኮይኑ ካልእ እንታይ ክምህረኒ ይኽእል? ብፍጹም ኣነ ከምዛ ጓል እዚኣ ክኸውን ኣይክእልን እየ። ኣብ ካልእ ደኣ ጉድለተይ ርኸብ ኢለ ተዛሪበዮ። እዚ ኣፍቃሪየይ በቲ ዘውጻእክዎ ቃላተይ ኣዝዩ ስለ ዝኣመነኒ፣ በሊ ሕጂ ኣብ ዘለኽዎ ዓዲ ከምጻኪ ምደለኹ፣ ግን እንታይ እዩ ምርጫኺ? ናትኪ ምርጫ ቅድም ንገርኒ ኢሉ ናይ ምርጫ ግዜ ሃበኒ። ኣነ ኸኣ እታ ኣነ ዝሓሰብክዋ ትካል እሞ ኸኣ እስኻ ኣብቲ ሃገር እቲ ጀሚርካያ ዘለኻ ኣብዚ ሕጂ ዘለኽዎ ሃገር ኮይነ ኸኣ ኣነ ክኸፍታ ይደሊ እየ እሞ ሓግዘኒ፣ ቁርብተይ ኣብ ገንዘብ ሓግዘኒ ኢኻ በልክዎ። ንሱ እውን እቲ ንሱ ዝጀመሮ ዓይነት ትካል ከመይ ዓይነት መከራን ከመይ ዓይነት ትዕግስትን ከም ዝሓተካ እንዳመኸረ እቲ ገንዘብ ሰደደለይ። ዘድልየኒ ኩሉ ነገራት ከኣ ኣማልኣለይ። ንስድራይ ከይተረፈ ወርሒ ወርሒ እንዳቐለቦም ክሳብ ኣነ ብኽልተ እግረይ ደልዲለ ደው ዝብል ክሕግዞም እዩ ጀሚሩ። ስድራ ቤተይ ኣዝዮም ተሓጒሶም። ምኽንያቱ ኣቦይ ካብ ሚኒዋለ ስራሕ ጠጠው ኢሉ ስለ ዝነበረ ኣነ ካብተን ትርካበይ እየ ዝሰደሎም ዝነበርኩ። ሕጂ ግን እዚ ኣፍቃሪየይ ክሰደሎም ምስ ጀመረ ኣዝዮም እዮም ዓሪፎም። ህይወት ከምዚ ኢላ እናቐጸለት ኣነ በዓል ትካል ኮይነ ብመኪና ዝኸይድ ብመኪና ዝመላለስ ሰብ እየ ክኾነልኩም ክኢለ። ኣብ ሰዓት እዚ እዚ ኣፍቃሪየይ ንልዕሊ 7 ዓመት ስለ ዝተጸበየኒ ሓደ ነገር ተዛረበኒ። እሞ ንስኺ ንስድራ ቤትኪ ንገርዮም ኢኺ። ኣነ ኸኣ ነቶም ድሕሪ ባባን ማማን ቤተሰበይ ኮይኖም ደው ኢሎም ዘለዉ ሰባት ክዛረብ። ንሕና ንመርዓ ወዲእና ኣለና። ሕጂ ሽማግሌታት ብዛዕባና እንታይ ትብሉ? ብስነ ስርዓት ክኸውን ስለ ንደልዮ እዚ ነገር እዚ ብናትኩም ኣፍልጦ ይኹነልና ኢልና ንዛረቦም። እምበር ትምትምሲ ልዕሊ 7 ዓመት ኣይኮነን ከእርገና እዩ። እዚ ኣፍቃሪየይ ንዓይ ብ8 ዓመት እዩ ዝዓብየኒ። ዋላ ዝዓብየኒ ይኹን እምበር ብኹሉ ተመክሮ ናይ ህይወትን መገዲ ናይ ህይወትን ሓሊፉ ዝጸንሐ ሰብኣየ ኸኣ ብውሽጠይ ዝልምን ዝነበርኩ። ኮነ ኸኣ ከምኡ ኢሉ ምስ ተዛረበኒ ኣነ ንስድራ ቤተይ ከይደ ነገርክዎም። ቅድሚ ዘረብኡ ግብሩ ኣርእይኩም እዩ። ስለዚ ንዓይ ከኣ ልክዕ ከምኡ እዩ። ንሱ ተዘይሕግዘኒ ነይሩ እዚ ሕጂ ኣነ ወኒነዮ ዘለኹ ትካል ክገብሮ ኣይምኸኣልኩን። ንስኻትኩም ከኣ ብቐረባ ትፈልጥዎ ኢኹም። ቅድሚ ማእከል ምምጽኡ እቲ ንሱ ድሕግዘኩም ዝነበረ ተዛሪቡ እዩ። ባባ ሕጅስ በጃኻ እምቢ ትበለኒ። ኣነ ነዚ ወዲ እዚ የፍቅሮ እየ። ክምርዓዎ ኸኣ ይደሊ እየ። ስለዚ ንስድራኺ ንገር ስለ ዝበለኒ እየ ብሕት ኣቢለ ዝነግረካ ዘለኹ ኢለ ክመኽረንን ምላሽ ክህበንን ዝለመንክዎ። ናብቲ ኣፍቃሪየይ ደዊለ ኸኣ ኣቦይ ተቐቢልዎ ኣሎ ነቲ ሓሳብ። ስለዚ ስድራኻ ናብ ገዛይ ይምጽኡ እሞ እቲ ናይ ሽማግለ ጉዳይ ይወድእዎ ኢለ ነዚ ኣፍቃሪየይ ነገርክዎ። እቶም ሽማግሌታት ናይዚ ኣፍቃሪየይ ከኣ ናብ ገዛና መጺኦም ኣነ ሻሂ ክቕርበሎም ቅጫ እንተቐረብኩ መግቢ እንተቐረብኩ ኢለ ክሽነ እንዳኣተኹ እንዳወጻኹ እዮም ዝርእዩኒ ዝነበሩ። ኣቦይ ድማ በልዛ ጓለይ ኣብታ መደቀሲ ጽንሒ ሓንሳእ፣ ኣነ ዘረባ ወዲኤ ክሳዕ ዝምለስ ኣይትውጽኢ ኢኺ ካብኡ፣ ዘረባ ዓበይቲ ምስማዕ ጽቡቕ ኣይኮነን። ሕራይ እዛ ጓለይ በለኒ። ሃብሮም እዝዝቲ እንዲኺ እንዳበለ ዓጺኒ ኸደ። እዚ ኣፍቃሪየይ ከኣ ኣብቲ ሽዑ ሰዓት ብመስመር ደዊሉ ኣፍቃሪተይ መዓረይ፣ ፍቕረይ መዓረይ፣ ኣቲ መዓልቲ መርዓና ኣኺላ ድሮ ኣትያ ከም ዘላ እያ ትርድኣኒ ዘላ እንዳበለ ከሐጉሰንን ተስፋ ክበንን ጀመረ። ብኸምኡ ኸኣ እቲ ዘድልየና ንብረት ንኽንገዛዝእ ገንዘብ ክሰደለይ ምዃኑ ሓበረኒ። እንተኾነ ግን እዞም ስድራ ቤት ንእሽተይ ግዜ ኣይወሰዱን። እዋእ መዓዝ እዮም ዝውድኡ እንዳበልኩ እየ ብሻቕሎት ዝጽበዮም ዝነበርኩ። ዘረብኦም ወዲኦም ከኣ ነናብ ገዝኦም ከዱ። ኣቦይ ከኣ ስሕብ ኣቢሉ እዛ ጓለይ እዚ መርዓ እዚ ጠጠው ኣብልዮ። እዞም ሰባት እዚኦም ቤተሰብና እዮም። ኣይከውንን እዩ ኢሉ ሓሪቑ ወጸ። ኣነ እቲ ዝብለን ደሎ እንታይ ዝብለን ደሎ ባባ ደሓን ድዩ? ብጥዕንኡ ኣሎ ድዩ? እዋእ ከመይ ገይሩ ከምኡ ይብለን ኣሎ ንዓይ? ባባ ኢለ ደድሕሪኡ ጎየኹ። እዛ ጓለይ ሕጂ እውን ትሰምዕኒ ኣለኺ። እዚ ጀሚርኩሞ ዘለኹም ዝምድና ክልቴኹም ተጋጊኹም ኢኹም። መጀመርታኸ ዘይትተሓተቱ ስለምንታይ? ሕጂ ኣምላኽ ረዲእኪ ከሎ ሰላሕ ኢልኪ መንገድኺ ሓዚ እዛ ጓለይ። ተዘይኮይኑ እዚ ሰብ እዚ ቤተሰብና እዩ በለኒ። ንኽኣምኖ ኣዝዩ ዘጸገመኒ ነገር ስለ ዝነግረኒ ዘሎ ክኣምኖ ኣይከኣልኩን። ቀልጢፈ እየ ካብቲ ዝነበርክዎ ገዛ ቀያይረ ንደገ ዝወጻኹ። ናብ እንዳ ኢንተርነት ከይደ ኸኣ ነዚ ሰብኣየይ ዝብሎ ዝነበርኩ ኣፍቃሪየይ ደዊለ ክረኽቦ ደለኹ። ንሱ ግን ኣብ መስመር ኣይነበረን። ቁሩብ ጽንሕ ኢሉ ግን ባዕሉ ደወለለይ። ከምዚ ኸኣ በለኒ፣ ኣቲ እንታይ እዮም ዝብሉና ዘለዉ? ንሕና ቤተሰብ ኢና? በለኒ። እወ፣ ከምኡ እኮ ኢሉኒ ባባ ኸኣ። ብኸመይ ማለት እዩ ግን ቤተሰብና? ኣይተረድኣንን። እስኻ ኸኣ ትደግመለይ ኣለኻ። ብኸመይ እዮም ግን ከምኡ ኢሎምና? ኣነ ንባባ በቃ ክኣምኖ ኣይከኣልኩን። ሕጂ እስከ ንዓኻ እየ ዝኣምነካ፣ በጃኻ ተዛረበኒ። ኣረድኣኒ ብኸመይ ኢና ቤተሰብ ኮይንና? ኢለ ከጨንቖ ጀመርኩ። ንሱ ግን ማዕረ ክንድቲ እኮ ደጨንቕ ኣይነበሮን። እዚ ኸኣ ከባቢዶሞ ደኣ እምበር እቲ ቤተሰበይ ዝበለኒ ሻድሻይ ወለዶ ድዩ ኢልኒ፣ ኣብ ሻድሻይ ወለዶ ኢኹም ትራኸቡ ኢልኒ። ግን ከምኡ ከሎ ድዩ ብዚ ሕጂ ሰዓት? ብወለዶ እንዳቖጸርካ ዶ መርዓ ኣሎ እዩ ኢለ ኸኣ ከረድኦ ፈተንኩ። ንሱ ግን ዝወደይ እዚ ባህልናን እምነትናን እዩ። ስለዚ በቲ ናትና ኢኻ ክትከይድ ዘለካ ደኣ እምበር በቲ ሕጂ እስኻ ትነብረሉ ዘለኻ ናይ ጸዓዱ ዓዲ ብኡ ደኣ ሕጊ ኣልቦ እንድዩ። ኣብዚ ግን ሓውኻን ሓፍትኻን ትፈልጥ። ስለዚ ዝወደይ እስኻ እውን መንገድኻ ኣክብ እየ ተባሂለ ኢሉ ምስ ነገረኒ፣ እሞ እንታይ እስኻ ኸስ ኣሚንካዮም ማለትካ ድዩ? እዞም ሰባት ምሳና ጽልኢ ኣለዎም። እዞም ቤተሰብና ኢልና ወይ ስድራና ኢልና ሓቒፍናዮም ዘለና ምሳና ጽልኢ ኣለዎም እምበር ስቕ ኢሎም ከምዚ ክብሉና ኣይክእሉን እዮም ኢለ እንዳነባዕኩን እንዳሕነቕነቕኩን ክዛረቦ ጀመርኩ። ኣነን ንሱን ክንፈላለ ዘይንደሊ ክልተ ብሓደ ብርቱዕ ማስተሺ ዝተላገቡ ፍጥረታት ኢና። ስለዚ ኣነ ካባኻ ክፍለ ኣይክእልን እየ፣ ካልእ ሰብ ከኣ ክደሊ ኣይክእልን እየ፣ ካብ ከምኡ ሞት ይሕሸኒ ኢለ እየ ነዚ ኣፍቃሪየይ ዝዛረቦ ዝነበርኩ። እዚ ኣፍቃሪየይ እውን ኣነ እውን ከም ናትካ ሓሳብ እዩ ዘለኒ። ኣነ ካባኺ ክፍለ ኣይደልን እየ። ሕጂ 7 ዓመት ዝኣክል ዝኸፈልናዮ ናይ ፍቕሪ ዋጋ ሕጂ ከመይ ጌርና ክነፍርሶ ንኽእል? ቁሩብተይከ ፍቕርና ኣይከብዶምን? ሻድሻይ ወለዶ ኢኹም ስለ ዝተባህልናስ ክንፈላለ ማለት ድዩ? እዚ ዘይከውን እዩ። ኣነ ብዝኾነ ይኹን መንገዲ ናብ ዓደይ ከምጽኣኪ እየ ኢሉ ዓጸወኒ። ንስድራ ቤተይ ክንደይ ሳዕ እየ ተዛሪበዮም፣ ንሳቶም ግና ምርዳእ እዮም ኣብዮምኒ። ስለዚ የሕዋተየ፣ ኣነ ሓደ ነገር ይኸውን ኣለኹ። ውሽጠይ ነዚ ሕጂ ኣፍቃሪየይ ኢለ ዝረኸብክዎ እሞ ኸኣ ቤተሰብኪ እዩ ዝበሃል ዘለኹ ክቕበሎ ኣይከኣልኩን። ኣፍቃሪየይ እውን ልክዕ ከምኡ። ስለዚ ኣሕዋተየ፣ ንስኻትኩም ከ እንታይ ትመኽሩኒ? ስድራ ቤተይ ብፍጽም ንዓይ ክርድኡኒ ዝኸውን የእምሮ ዝኸውን ልቢ ኣየዳለዉን። በቃ ዝበልናኪ ትገብሪ ዲኺ እንዳበሉ እዮም ዝዛረቡኒ ዘለዉ። እንተዘይኮይኑ ዓሌትናን ስምናን ከተበላሽውልና ሱቕ ኢልና ኣይንርእየክን ኢና። እዛ ጓለይ ብጥዕናኺ ብጥዑይ የእምሮኺ ትሰምዕኒ እንድሕር ኣለኺ ከም ናተይ ርድኢት እዩ ክሓድረኪ ዝግባእ እንዳበለ እዩ ኣቦይ ዝዛረበኒ ዘሎ። የሕዋተይ ንስኻትኩም ከ እንታይ ተማኽሩኒ? ምስ ሓንቲ ን7 ዓመት ዘፍቀረትኩም ወይ ከኣ ምስ ሓንቲ 7 ዓመት ዘፍቀርኩምዋ ጓል እሞ ኣብ መወዳእታ ንብጻሕ ምስ ተባሃልኩም እዚ ነገር እዚ ኣብ ህይወትኩም ተፈጺሙ እንተዝበሃል እንታይ ግብረ መልሲ ምሃብኩምሉ? ኣብዚ ሕጂ ሰዓት ኣዝየ ዝጭነቕ ዘለኹ፣ ኣፍቃሪየይ እውን ከምኡ። ስለዚ ኣሕዋተየ ንስኻትኩም ከ እንታይ ትመኽሩና? በጃኹም ኣብ ቦታ ኮመንት ምኽርኹም ግደፉለይ። የቐንየለይ።